ሰላም ሰላም፣ እንታይ ኢና ንሰምዕ ዘለና? ሕቶታት ዘቕርቡ ዝነበሩ ወይ እውን ድሌት የሕዲሮም ዝነበሩ ካብ ዕለት 28 ጁላይ 2025 ጀሚሮም ኢንቪቴሽን ናብ ልዕሊ 17,860 ሰባት ኢንቪቴሽን ክልእኹ ከለዉ፣ ኣቦታትና ዘፅዕና ዝመሬት ዝፀንሓና ደሐየልናዮ እሱ እዩ ዝውረስ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ሰናይ ምክትታል። ምስ ኮነ ስየለይለይ ተበገስ ምስ ተባህለ ስየለይለይ እስኳዴላ ምስ ማንካ ስየለይለይ ኣረክብ ምስ ተባህለ ስየለይለይ ካብ ዝፈትዎም ኣሕዋተይ ስየለይለይ ክፍለ ምስ ተባህለ ስየለይለይ የቐንየለይ ኣባለይ ስየለይለይ ክንድቦ ዝኾንካለይ። መጀመርታ ግን ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ ብምግባር ነዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ተመቺኩም ላይክ ብምግባር ሰብስክራይብ ነዚ ቻናል ብምግባር ላብ ቪድዮና ንቐጽል። ጨዋመይ ሎምኺ ወዶ በዓልና ናትኽንቲ ኢሎምኺ ምንኽትና ኣነሞ ኣነሞ ምስሽርፍ ስለኺለን ተውዒ ዘመን ዝኽሕሎ ክልተ ዓይነይ ስምራ ዘርኪበሎ ተብወኒ ኢደ ሰቢሮሞ ተንገባገበኒ ፍቅርኺ ዘይብቡ መሲሎም ዓይነይ ቸብቸብ። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ኣብቲ ዶባት ናይ ዓሰብ እንዳሓለወ ኣብ ጎርጉሶም ካብ ደገ ዝኾኑ ጓይላ ገብሩ ነይሮም። ዝክርዎ እንዲኹም? ካብዚ ዝኸዱ ብጸያፍ መልሓስ ጓይላ ገብሩ ነይሮም። እቲ ኣብ ድፋዕ ዘሎ ዝኽርትት፣ እቲ ረሃጹ ዘፍስስከ፣ እቲ ኣዲኡ 4 ዓመት ዘይረኣየቶ፣ ሰበይቱ 3 ዓመት ዘይረኣየቶ ኸ ኣብቲ ድፋዕ ዋርድያ ወፂኡ። እቲኦም ከ፣ እቶም ካብዚ ዝኸዱ ሰብ ጸያፍ መልሓስ ከ፣ ንናቕፋ ክዛወሩ ተባሂሎም ይኸዱ፣ ተካእቲ ተባሂሎም ብሄሊኮፕተር። እቲ ኸ ነዲኡ እኳ ይኽርያ ዘይክእል፣ ነዲኡ ይርያኒ 4 ዓመት። በዓል ሓዳር ኮይኑ ከመይ ኢሉ ንገዝኡ ክኸይድ? ክራይ ገዛ ዝኽፍል ገንዘብ የብሉን። ገንዘብ የብሉን እኮ ከመይ ገይሩ እሞ ክኣቱ? ነቶም ደቁሲ ባናናን ኣራንሽን ሒዝሎም ክኣቱ ይክእልን እዩ። እቲ ካብዚ ዝኸደ ጸያፍ መልሓስከ ተካእ ተባሂሉ ከም ድሌቱ ዝዛወር። ክልተ ናብራ ኣብ ሓደ ዓዲ። በቲ ሓንቲ ኣደ ትነብዕ፣ ወዳ ኣብ ውትድርና 3 4 ዓመት ጠፊኡ። ደሞዝ የብሉ፣ ገለ የብሉ። እቲ ካብ ደገ ዝመጸ ኸ፣ እቲ ስደተኛ ኸ? እንዳጣቓዕካ ኢንተርቪው ተግብሮ። ወዳ ገሊአን ሰብኣየን ዝሸንድሐን ብሰንኪ ስነ ስርዓት ዘይብለን። ምስ 100,000 ኣወዳት ብሜሰንጀር መሓዛይ መሓዛይ ክትብል እንዳወዓልካስ ቺት ገይርኒ ኢልካ ክትዛረብ ሞራል ዝበሃል የብልካን። Who are you? መን ከመይ ጌርክን መሓዛይ ኣብ ከምዚ ዓዲ ኣሎ፣ መሓዛይ ኣብ ከምዚ ዓዲ ኣሎ። ሓዳር ተለክን እንታይ ደኽን ትገብራ መሓዛ ትገብራ? እዋ ሓዳር እስር ቤት እዩ። እስር ቤት እዩ ክብለኩም ከለኹ not in a bad way፣ ግን ሓዳር ክትገብር እንድሕር ኮንካ ብዙሕ ትገድፎ ነገራት ኣሎ። ኣነ ወላ ሓንቲ፣ ወላ ሓንቲ፣ ወላ ሓንቲ ኣብ ቅድሚ ኣምላኽ ወላ ሓንቲ፣ ወላ ሓንቲ ሜሰንጀረይ፣ like፣ ሲንግል ገለ ምስ ኮንኩ ተፈላሊና ነርና ብዙሕ ዓመት። ናብኡ ምስ ተመለስኩ 4 ዓመት ገለ ኣብ ሶሻል ሚድያ ከማን ኣይነበርኩን። ከዲእኒ ገለ ኣይኮነን፣ ግን I don't want it። ምስ መሓዙትካ ድዩ ምስ ገለሲ ባውንድሪስ ክህልወካ ኣሎ፣ like፣ ዲስታንስካ ትሕሉ። ሰብ መሓዙትካ ገለ ክህልውካ መታዓቢትካ ጽቡቕ እዩ፣ ወላ ሓንቲ ግን ሰብኣይካ ዝፈልጡ ሰባት፣ ዘኽብሩኻ ሰባት፣ ንሱ ኸዓ ከምኡ ገለ መለ ክኸውን ዘለዎ። ትምህርቲ ምህላውን መኪና ምምሃርን ኮምፒውተር ምኽኣልን ሞያ ኣይኮነን፣ መሳርሒ እዩ። ሕጂ መኪና እንድሕር ትኽእል ኮይንካ እግሪ፣ ሓንቲ እግሪ ሒዝካ ኣለኻ ማለት እዩ። ካብ ብጀካ ዘን እግርናስ ካልእ እግሪ ኣላትካ። ኣሳልጦ ረኺብካ ኣላ። እዋ፣ ሕጂ ኣብ ኤኒ ታይም ሲ መኪና ኣልዒልካ ክትብገስ ትኽእል ኢኻ። ስለዚ እታ መኪና ተማሂርካ ክትጸንሕ ኣገዳሲ እዩ። ኮምፒውተር ምኽኣል ፒሮ፣ ቀለም ዘይትውድእ ፒሮ ኣላትካ ማለት እዩ። ኣብ ታይፕ ክትገብር፣ ዝኾነ ክትሰርሕ፣ ኣንቢብካ ክትፈልጥ፣ ተረዲእካ ዝኾነ ነገር ንክትገብር ሲ ይጠቕመካ። ትምህርቲ ምህላውካ ከምኡ፣ እቲ ናትካ ንቕሓት፣ እቲ ናትካ መስገድ፣ እዚአን ሲ ሰለስቲአን እንድሕር ሃልየናኻ ሲ ንዓኻስ ካብቲ ካልእ ሰብ ሲ ሞር ክሬዲት ይበካ ማለት እዩ። ንስራሓትካ ንክትሰርሕ፣ ንኣሳልጦ ጥራይ ዘይኮነኻስ ዋላ ተረዲእካ ንክትብል ሲ ኣገዳስነቱስ፣ ሕጂ ተምሃራይ ሓደ ሰብ ተማሂሩ ሲ ምሁር እሞ ገለገለስ ኣይኮነን። ምሁር ሲ ደረጃ ኣይኮነን፣ መበገሲ እዩ። ነታ ስካላ ስካላ ንክትድይብ ሲ ኤነርጂ ሒዝካ ኣለኻ ማለት እዩ። ነቲ ህይወት ሽዑ ኣብ ባይታስ ከመይ ትኸደሉ እዩ። ሶ ትምህርቲ ኣገዳሲ እዩ ንዝኾነ ዓይነት ስራሕ። ብዘይ ትምህርቲ ዝመጽእ ስራሕ ሲ የለን። ዋላ ሜካኒክ እኮ ይመሃር፣ ትመሃር ኢኻ። ዝኾነ ሞያ ሲ ትምህርቲ እዩ ዘድልዮ። እሳ እታ ክተንብብ ምኽኣል፣ እታ ክትጽሕፍ ምኽኣል፣ ገለ ኸዓ ኣንቢብካ፣ ርኢኻ፣ ተረዲእካ ኣብ ባይታ ንኽተውዕለሉ ሲ ሓደ ሰብ ዘየድልየካ ባዕልኻ ክትከይድ ትኽእል ሰብ ትኸውን። ሰብስክራይብ ግበሩ፣ ላይክ ግበሩ ኢኹም ክብል ይደሊ። ምእንታ ላ ኩሉ ክባጻሕ እዚ ቪድዮ ማለት እዩ። ንቐጽል ቤተሰብ። ጽምዶ ትድግፍ ዶ ድበልካኒ፣ ኣነ ከም መርሃዊ፣ ከምኡ እውን ከም ስነ ጥበባዊ እድግፎን ፈረቓን። እታ ፈረቓ ከኣ ኣላታ። እንታይ ክብለካ ደልየ ምስለካ፣ ጽምዶ ስኒ ከምዚ ምሽ፣ በቲ ኮይኑ በቲ ሰላም ማለት እንድዩ። ሰላም ከኣኒ፣ ሰላም መን ጸልእ፣ ሰላም ኣዝያ ምቅርቲ እያ። ሰላም ስኒ ከምዚ ደይትለሓስ ጀላተ ወይ ከኣኒ ከምዚ ደይትምጾ ሌካ ሌካ ጌርካ ሕሰባ ኖ። ፍሒራ ከማን ንዞባዊ ፍቕሪ ኢሉ እንድዩ። ሕጂ ንሰላም ኢልካሲ እቲ ኮነ እቲ ዋጋ ክኽፈል ኣለዎ በሃላይ ኣነ፣ ከም መርሃዊ ማለት እዩ። ሕጂ ነዞም ጽምዶ ደበገሱ ሰባት ኣነ ናይ ብሓቂ ልዑል ኣድናቖት ኣለኒ። ቪቫ ቀጽልዎ ጥራይ ክብሎም ዝኽእል ማለት እዩ። ኣብ መወዳእታ ደሕልፎ መልእኽቲ ነዛ ጽምዶ ደይድግፍ ሰብ እንተሎ ማለት እዩ፣ ከምዚ ሰብሲ ክትብሎ ኣይትኽእልን ኢኻ ማለት እዩ። ከምዚ ጽምዶ ደይድግፍሲ ቶፖሊኖ ጥራይ ይኸውን ዝኽእል ኪያሮ ክነግረካ ማለት እዩ። ያ፣ ኣነ ከምዚ እየ ዝገልጻ። ሃመይ ድዩ መስለኪ ብራዘረይ? ዙ ልፍዓተይ ተስፋና ኣወል ስዒድ ልበሃሉ ዝገብርዎ ኣለውማ። ኣነ ኣይሙቼኒ ብግለይ ባይዘወይ። ዋይ እኒኦኹም ደበርቲ። ዋ፣ ሓደ ብጣዕሚ ኢኹም ትድቡርና። ወጣት ኮይኑማ ከም ወጣት ክሓስብ እኒኦ፣ ተረዲኻኒ ሃው ዶ? ካብኡ ለለ ጽምዶ ግዛዕ ላበልኹም ኣዛይ ትገብሩና። ኢንሰምዐኩም እዩ። ዋ፣ ኣይርደኩም ድዩ? ካብኡ ለለ ልዙ ኣወል ስዒድ ልበሃል ብዚ ኣጋጣሚ እዚ መልእኽቲ እኒአኒ። ዋይ፣ ኣወል፣ የተወጣጠሪ ዶይ? ኔኺ ኾርማም። ታይ ድምፅኽና ልሕፈስኺ፣ ታይ ተኣምር ልሰራሕ ክትመስሊ? ዋይ፣ ኣታቺ ድዋ። ሰብስክራይብ ግበሩ፣ ላይክ ግበሩ ኢኹም ክብል ይደሊ። ምእንታ ላ ኩሉ ክባጻሕ እዚ ቪድዮ ማለት እዩ። ንቐጽል ቤተሰብ። ወዲ ጣባ ካብ ኦስሎ። ስለዚ ኣብ መድረኽ። ብወዲ ጣባ እየ ዝፍለጥ። ኣብ ተጋሩን ኤርትራውያንን ኣውዲየንስ ብጣዕሚ ተፈላጢ። መንእሰያት ትግራይ ኣብ ፈቖዶ የመን በረኻታት ይስደዱን ይዋረዱን ኣለዉ። ኣነ ካብዚ ላዕሊ ብዙሕ ክዛረብ ኣይደልን እየ። መንግስቲ ካናዳ ብኣውፂኦሞ ዘለዉ ሓድሽ ፕሮግራም መሰረት ካብ 2020 ጀሚሮም ንስድራ ቤቶም ናብ ካናዳ ኣምፂኦም ፐርማነንት ረሲደንት ናይ ካናዳ ንምዃን ሕቶታት ዘቕርቡ ዝነበሩ ወይ እውን ድሌት ኣሕዲሮም ዝነበሩ ካብ ዕለት 28 ጁላይ 2025 ጀሚሮም ኢንቪቴሽን ናብ ልዕሊ 17,860 ሰባት ኢንቪቴሽን ክልእኹ ከለዉ፣ እዚ ድማ ናብ 10,000 ሰባት ድማ ሙሉእ ብሙሉእ ኣፕሊኬሽን ተቐባልነት ክረኽቡ ከም ዝኽእሉ እውን ገሊፆም ኣለዉ። ተጠቒሱ ዘሎ ፕሮግራም ድማ ንወለድኹም ናብ ካናዳ ኣምፂኹም ፐርማነንት ረሲደንስ ክትገብሮም እንተ ደኣ ደሊኹም ገና ግዜ ኣሎ። ክሳብ ኦክቶበር ዕለት 9 2025 ግዜ ከም ዘለኩም እቲ ወፂኡ ዘሎ ኣፕሊኬሽን ፎርም ኮምፕሊት ንክትገብርዎ ማለት እዩ። ክፍሊ ድማ ናብ 1,205 ዶላር ጀሚሩ ናብቲ ብዝሒ ስድራ ቤትኩም ይምርኮስ ማለት እዩ። ዝወስደልኩም ግዜ ድማ ኣብ ኦፊሻል ፔጅ ናይ IRCC ኣቲኹም ክትርእይዎ ትኽእሉ ኢኹም። ብኡ መሰረት ድማ ፎርምኩም መሊእኩም ኣፕሊኬሽንኩም መሊእኩም ክትፅበዩ ትኽእሉ ኢኹም። ተዓረቑ፣ ተዓረቑ፣ ስጋይ ስጋኻ ተባሃል፣ ሕደገላ፣ ሕደግሉ። ኣቦታትና ዘጽሑልና እዚ መሬት ዝጸንሓና ደሕየናዮ እሱ እዩ። ዝውረስ ሕድሪ እንድሕር ኣሎ፣ እዚኦም መንእሰያት እዚኣቶም ከኣ ንዓኣተን ቅድም ክሕዝወን ኣለዎም። ስለዚ እቲ ሲስተም ናይቲ ቫልዩስ ንዕኡ ጽቡቕ ገይሮም ክሕዝዎ ኣለዎም። ጽባሕ ንግሆ ተረከብቲ ሃገር እዮም። ሕድሪ ተሰኪሞም ሃገር ክሃንጹ እዮም። ናጽነት፣ ልኡላውነት ናይታ ሃገር ከከላኸሉ እዮም። ናቶም እዮም ሓላፍነት ናይታ ጽባሕ ዝመጽእ ሃገር ቀጻልነት ዘለዎ። ሃገር ክትህነጽ እንድሕር ኮይና፣ ሃገር ክትህነጽ ምኽንያት ንሳቶም እዮም ክሃንጽዋ። ሃገር ብምንታይ ትህነጽ? ሃገር ነዳዲ ኣሎ፣ ወርቂ ኣሎ ኣይኮነን። ሰብ ኣሎ ቅድም ከማን። ሰብ ኣሎ ማለት ከዓ መንእሰያት ኣለዉ። እንታይ ትገብር ሃገር ክትሃንጽ ምእንቲ ትመሃር። ትመሃር፣ ትመሃር፣ ላዕሊ ትኸይድ፣ ላዕሊ ትኸይድ፣ መወዳእታ የብሉን። ኣብዚ ተሪፈ፣ ኣብዚ ተኾሊፈ ዝበሃል ነገር የለን። ፍልጠት ትውስኽ፣ ፍልጠት ትውስኽ፣ ትመሃር፣ ኣብቲ ዝለዓለ ደረጃ። ብዲግሪ ተመሪቕካ፣ ብማስተርስ ተመሪቕካ፣ ዶክተር ኮይንካ፣ ልዕሊ ዶክተር ትኸውን ትክእል ኣለካ። መወዳእታ ዘይብሉ ጉዕዞ እዩ። መንእሰይ ቅድም ቀዳድም ደን ቫልዩስ፣ ከም ክብርታት ናይቲ ሃገር፣ ናይቲ ህዝቢ መደልዐሊ ኣብ ዝባኖም ዝስከምዎ ኣለዉ። ዝቕየር ኣይኮነን። ዓሚ ከምዚ ነይሩ፣ ጽባሕ ከምዚ ክኸውን እዩ ዝበሃል ስለ ዘየለ፣ ንሳተን መሰረት፣ ንዐኣን መሰረት ጌርካ ግን ፍልጠት፣ ፍልጠት ሞያ ማለት እዩ። ሞያ ክትጽናዕ ኣለካ። ሃይስኩል ኣለኹም፣ ኮሌጅ ኣለኹም፣ ኣብ ዘለኹም ኣለኹም፣ መወዳእታ የብሉን። ቀጻሊ፣ ቀጻሊ፣ ቀጻሊ ፍልጠት ምውሳኽ፣ ፍልጠት ጉልበት እዩ፣ ፓወር ማለት እዩ። ፍልጠት ማለት ጉልበት። ልዕሊ ፍልጠት እንታይ ኣሎ? ስራሕ። ስራሕ ተመክሮ እዩ። ፍልጠት ኣለካ፣ ብክልሰ ሓሳብ ባርጀላ ኣለካ፣ ኣብ መወዳእታ ግን ስራሕ ክትፍትኖ ኣለካ። ስራሕ ፈቲንካ ነቲ ዝተማሃርካዮ ዝፈለጥካዮ ክትትግብር ዘይኮነ ሓድሽ ትምህርቲ ክትምህዝ ክትክእል ኣለካ። ኢኖቬቲቭ ክትኮን ኣለካ። ትምህዝ፣ ትምህዝ፣ ትምህዝ ደሚርካ ማለት እዩ። ፍልጠት ዝሰራሕካሉ ይሕይል። ፍልጠት ዝሰርሓሉ መሊስካ ተብሎ። ካብ ፍልጠት ናብ ካልእ ትኸይድ። እዞም ኩሎም ሊቃውንቲ ሎሚ AI ዝበሃል ዘሎ ኣብኡታት ደረጃ ዝበፅሑ በብቑሩብ በብቑሩብ እናተማሙ ካብዚ ትልቃሕ ካብቲ ትወስድ ናብካ ወሲድካ ተማዕብል። ሓድሽ ምህዞ ተምፅእ፣ ኢኖቬሽን። እዚ ኩሉ እንድሕር ጌርካ ናይ ብሓቂ ሃገር ትሃንፅ ማለት እዩ። ካብኩም ዝገብሩ እዚኦም ንሕና እዞም ዓበይቲ ናብዚ ዘለዉ ናቶም ፍርቂ ከይዶም እዮም። ንስኻትኩም ሕጂ ትጅምሩ ኣለኹም። ናይ ኣቦታትኩም ሕድሪ ተሰኪምኩም ፍልጠት ከም ሓይሊ ከም ጉልበት ተሰኪምኩም ነዛ ሃገር ትሃንፅዋ። እዚኣ ክትገብሩ ምእንቲ ሕጂ ኣብዚኣ መፂኹም ኣለኹም፣ ኣብ ኣሜሪካ ኣለኹም፣ ኣብዚኣ መፂኹም እቲ ኩሉ ትርእይዎ ኩሉ እዛ ሃገር ከመይ ጌራ ሓራ ኮይና፣ እዛ ሃገር ከመይ ጌራ ክትህነፅ እያ፣ እንታይ የድልያ፣ ፅርግያ የድልያ፣ መብራህቲ የድልያ፣ ማይ የድልያ፣ መንቀሳቐሲ መጓዓዚ የድልያ፣ ቤት ትምህርቲ የድልያ፣ ናይ ጥዕና ኣገልግሎት የድልያ፣ ብዓይንኹም ትርእይዎ። ኣብ ኣስመራ ከተማ ጥራይ ኮንኩም ኮፍ ትብሉ። ኣብ ኣስመራ ንበይንኹም ኣይትብሉን። ትወፅእ ትኸይድ። ሓረናይ ትኸይድ፣ ከርከበት ትኸይድ፣ ኩላ ዓዲ ትሪኣ። ሰብ ትፈልጥ። እንታይ ኣለዎ? ዋሶት ኣለዎ። ሕጂ ኣጋጣሚ ትረኽቦም ግን ምስ ጥሪቶም ካብ ሰሜናዊ ቀይሕ ባሕሪ ጋሽ ባርካ ክኸዱ ኣለዎ። እንታይ ይመስል ህይወቶም? ኣብ ምንታይ ይነባበሩ? ጽሩይ ማይ ሰትዩ? ኣባይቲ ገዛውቲ ኣለዎም የብሎምን? ድሕሪኡ ክትሓስቡ ትጅምሩ። ንዓቶም ከመይ ጌርኩም ትሕግዝዎም? ንዓቶም እንታይ ትገብሩሎም? እንታይ ይደልዩ? ሰላም ትህብዎም? ማይ ቤት ሰትዩ? እንታይ ትበልዑ? እንታይ ኣለኩም እቶት? ትሓትዎም። ጽባሕ ንግሆ ንዓታቶም ህይወቶም ክትቅይሩሎም ኣለኩም ማለት እዩ። ኩልኩም ኣብዚኣ ዘለኹም መንእሰያት ኣሜሪካ ምስ ተመለስኩም፣ እዚ ንርኢ ኣብዚ ናብዚ በፂሕና ኢልኩም ነዞም ኣብኡ ዘለዉ ክትነግርዎም። ኣብዚኣ መፂኹም ሎሚ እንኳዕ ደሓን መፃኹም። ኣይትሕመቑ፣ ሕድርኹም ተሰከሙ፣ ፍልጠት ሞያ ዘለዉ ስርሑ፣ ተመክሮ ማዕበሉ። ንኹሎም መንእሰያት፣ እዞም መንእሰያት እዚኣቶም ጽባሕ ንግሆ እዛ ሃገር እዚኣ ንሳቶም እዮም ዝሃንጽዋ። ንሕና ሰሪሕና፣ ንሕና ንዛረብ ንኽእል ኢና፣ ግን ንሳቶም ክረክቡ እንታይ ይገብሩ? ጽርግያ ኣሎ፣ ኤሌክትሪክ ኣሎ፣ ማይ ኣሎ፣ ቤት ትምህርቲ ኣሎ፣ ጥዕና ኣሎ፣ ንሳቶም እዮም። ስለዚ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.